መዝሙር ዳዊት ምዕራፍ 7 ሰኣን ዘናግፈኒ ጸላኣየይ ንነፍሰይ ከም ኣንበሳ ከይሰላልዓን ከይምንጥላንሲ ወእግዚአብሔር ኣምላኸይ ኣባኻ ዕቂበ እኔኹ ካብ ኩላቶም ሰጎግተይ ኣድሕነንን ኣናግፈንን ወእግዚአብሔር ኣምላኸይ ከምኡ ገይረ እንተኾይነስ ኣብ ኣዳወይ ዓመፅ እንተኣልዩ ነቲ ምሳይ ብሰላም ዝነበረ ኣብ ክንዲ ሰናይሲ እኩይ እንተፈድየዮ ኣነ ስባ ነቲ ብዘይ ምኽንያት ጸላእ ዝኾነ ንድኣ እናገፍክዎ እቲ ጸላእ ንነፍሰይ ይስጎጋን የርክባን ንህይወተይ ኣብ ምድሪ ይርገጻ ንኽብረይ እውን ኣብ ሓመድ የዋርዶ ወእግዚአብሔር ብኹራኻ ትንስእ ኣብ ልዕሊ ነድሪ ተጻርርተይ ተለዓል ንስኻ ፍርዲ ኣዘዝካ ንረድኤተይ ንቓሕ ማሕበር ህዝብታት ይኽበብካ ኣብ ልዕሊኣ ኣብ በሪኽ ተመለስ እግዚአብሔር ንህዝብታት ክፈርዶም እዩ ወእግዚአብሔር ከም ጽድቀይን ከም ንጽህናይን ፍረደኒ ንልብን ኩላሊትን እትምርምር ጻድቕ ኣምላኽ ኢኻ እሞ ንኽፍኣት ረሲኣን ኣጥፋዮ ንጻድቕ ግና ኣጽንዓዮ ዋልታይ ኣብ ኣምላኽ እዩ ንሱ ነቶም ቅኑዕ ዝልቦም የድሕኖም ኣምላኽ ጻድቕ ፈራዲ ዕለት ዕለት ዚኹሪ ኣምላኽ እዩ ሰብ እንተዘይተመልሰ ሰይፉ ዝሒሉ ቀስቱ ገቲሩ የዝግበሉ መሳርያ ሞት ድማ ኣዳለወሉ ንፍላጻታቱ ኣርሰኖ እንሆ ንእከይ የቕለሉ ሕሰም ጠኒሱ ሓሶት ይወልድ ጉድጓድ ኩዒቱስ ኣዕሞቓ ናብታ ዝኹዓታ ጉድጓድ እውን ወደቐ ክፍኣቱ ናብ ርእሱ ክምለስ ዓመፃ እውን ናብ ቅርቅርቱ ክወርድ እዩ ንእግዚአብሔር ከም ጽድቁ ኸመስግኖ ነቲ ልዑል ንስም እግዚአብሔር ክዝምረሉ እየ